ከተማ ናቕፋ ካብ ኣስመራ ንሸነኽ ሰሜን ኣስታት 220 ኪሎ ሜትር ርሒቓ፣ ኣብ 1750 ጫማ ብራኸ ትርከብ። ርእሰ ከተማ ኣውራጃ ሳሕል ዝነበረት ከተማ ናቕፋ፣ ሎሚ ሓንቲ ካብ ንኡሳን ዞባታት ዞባ ሰሜናዊ ቀይሕ ባሕሪ እያ። ዝያዳ እትልለየሉን ነባሪ ዝኾነን ዝናኣ ግን፣ ትእምርቲ ጽንዓት ህዝብናን መዲና ሰውራ ኤርትራን ምዃና እዩ። ብእምባታት ደንደን፣ ቅርንጃሓትን ከምኡውን ሰንሰለታውያን ታባታት እምባልቆ፣ ጣብራ፣ ኣቦሎ፣ ጠባይትን ተማእኪላ፣ ሩባ ምዖ ካብ ሰሜን ናብ ደቡብ ኣብ ክልተ መቒሉ ዝስንጥቓ፣ ሓጋይ ምስ ክረምቲ ጸገም ማይ ዘይብላ ከተማ እያ። ማይ ናቕፋ መሪርን ጨዋምን ብምዃኑ ግና፣ ተቐማጦኣ ሓንቲ መዓልቲ እቲ መሪር ማዮም ናብ ጥዑም ማይ ክቕየረሎም ይምነዩ ነበሩ። ግን ከኣ፣ ከምቲ ኣብ ምስላ ትግረ ዘሎ፣ "ማይ መሪር ማይ ጥዑም በጽሖ ቡ" ማለት፣ መሪር ማይ ናብ ጥዑም ማይ የብጽሕ ዝበሃል፣ ተቐማጦ ናቕፋ ድማ ድሕሪ ናጽነት ሓንቲ መዓልቲ እቲ ናይ ማይ ጥዑም ህርፋኖም ክረውየሎም ምዃኑ ተስፍኦም ልዑል ነበረ። እንሆ ድማ ሎሚ ብጻዕሪ መንግስትን ውዳበ ህዝብን እቲ ሕልሚ ተጋሂዱ። እቲ ቀደም ዘበን ከተማ ናቕፋ ናይ ሎሚ ቅርጺ፣ ዕብየትን ምዕባለን ከይሓዘት፣ ነቲ ብውሑድ መረባብዕን ኣጓዱን ኣብ ዘበነ ጣልያን ዝማዕበለ ቅርጺ ጥራይ ዝሓዘት ንእሽቶ ቁሸት እያ ነይራ። ኣብ 1933 ብጀርመናዊ ካረል ትሮል ዝተሳእለ ኣሳእል ናይዚ ህያው ምስክር እዩ። ሽዑ ዝነበረ ካብ ክልተ ዝተረሓሓቐ መስመራት ዘይሓልፍ መረባብዕን ኣጋዱን ናቕፋ፣ ምስቲ ኣብ ውሽጣ ዝነበረ ኣግራብ ቆልቋልን በለስን ዕረን ተቐማጦኣ ኣመና ውሑዳት ነበሩ። ጣዕሚ ማያ ኣብቲ እዋን እቲ እንታይ ይመስል ከም ዝነበረ እቶም ናይ ሽዑ ነበርታ ዝያዳ ኩሉ ይፈልጥዎ። ናቕፋ ሎሚ ዘይከም ትማሊ፣ ብዝሒ ህዝባ ካብቲ ቅድሚ ሰብዓታት ዝነበሮ ብዕጽፍታት እዩ ዓብዩ። ልዕሊ 10,000 በጺሑ ኣሎ። ኣባይታን ጎደናታታን ብዘመናዊ ኣገባብ ተሃኒጹ። ናቕፋ እታ ድሕሪ ናጽነት ቅድሚ ኩለን ከተማታት ኤርትራ ማስተር ፕላን ዝተዳለወላ ከተማ ኮነት። ኣብ እዋን መግዛእቲ ሓንቲ መባእታ ቤት ትምህርቲ ጥራይ ዝነበረታ ናቕፋ፣ ሎሚ ኣብያተ ትምህርቲ ስነ ኪነትን ማሕበራዊ ስነ ፍልጠትን ሓዊስካ፣ ካብ መዋለ ህጻናት ክሳብ ካልኣይ ደረጃ ዝዝርጋሕ ትሽዓተ ኣብያተ ትምህርቲ፣ ሓደ ሆስፒታል፣ ዓበይቲ መእከቢ ኣዳራሻት፣ ዘመናዊ ሆቴላት፣ ብማእከል እታ ከተማ ሰንጢቑ ዝሓልፍ ብቸሜንቶ ዝተሃደመ መትረብ፣ ውቅብቲ ጂራፊዮርን መናፈሻን እትውንን ንኽትነብራ እትብህግ ከተማ ኮይና ኣላ። ነዚ ሓቅታት እዚ ንምቅላሕ፣ ብዕለት 24 ለካቲት 2022 ንግሆ ካብ ከተማ ናቕፋ ምስ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ሓላፊ ክፍሊ ማይ ንኡስ ዞባ ናቕፋ ኣቶ ሱሌማን ዒሳን ናብቲ ቀንዲ ምንጪ ማይ ወግሬት ንምብጻሕ ገስጊስና። ናብ ወግሬት ዝወስድ ብጎቦታትን ኣኻውሕን ዝመልአ ቅርጺ መሬት፣ ቱቦታት ብእኡ ሰንጢቑ ናቕፋ ኣትዩ ክብሉኻ እንከለዉ ንምእማኑ ዘጸግም እዩ። ግን ከኣ ምርኣይ ምእማን ስለ ዝኾነ፣ መጀመርታ እቲ ምንጪ ማይ እንታይ ከም ዝመስል ንምርኣይ ናብቲ ምንጪ ንኺድ። ናቕፋ ካብ ግዜ እናዛየደ ምስ ዝኸይድ ዘሎ ብዝሒ ህዝባ፣ ናይ ማይ ጠለባታ ክዓዝዝ ግድን እዩ። ማይ ኣብ ናቕፋ ብቦጣትን ጅርባን እናተጓረተ ዝዕደል ኣብ ርእሲ ምዃኑ፣ ጨዋማነቱ፣ ጉድለት ንጽህንኡን ግና ዝያዳ ኣሰካፊ ነይሩ። ህዝቢ ናቕፋ ጽሩይ ማይ ዝሰትየሉ ኩነታት ክፈጥር ስለ ዝነበሮ፣ ብተበግሶ መንግስትን ውዳበ ህዝብን ሓደ ፕሮጀክት ተበገሰ። ማይ ምን ወግሬት ዲብ ናቕፋ እግል ልእቴ ዲብ ሰለስ እንዴ ከፈልኮ ተ አነ ልርእዩ። አወለይት ሕፍዝ ናይ ማይ አየ አማክን ለሐይሰና እብ ኖስና ናይ መዲነት ማይ ካብ ወግሬት ናብ ናቕፋ ክኣቱ ዝተኻየደ ስራሕ ኣብ ሰለስተ ከፋፊልና ክንሪኦም። ሓደ መጽናዕቲ ጌርና። እቲ ዘካየድናዮ መጽናዕቲ ምርጫና ወግሬት ኮይኑ፣ ነቲ ስራሕ ክንገብር ናብቲ ስራሕ ዝሳተፍ ህዝቢ ክተረድእ ኣለካ። ውሕጅ ከመይ ኢሉ እዩ ናብ ላዕሊ ዝኸይድ ይብሉ ነይሮም። ኣብ ዘሎ ቴክኖሎጂ ግን ማይ ክትረክብ ክትሰርሕ ኣለካ። ጽዒርካ ሰሪሕኻ ድላይካ ትረክብ። ቅርጺ መሬት ናቕፋ እንተርኢኻዮ ጥጡሕ ኣይኮነን። ውረድ ደይብ ኣለዎ። ወግሬት ካብ ጽፍሒ ባሕሪ ኣብ 1883 ትርከብ። ናቕፋ ድማ ኣብ 1750 እያ ትርከብ። ስለዚ ወግሬት ትብርኽ። ኣብ መንጎ ግን ዝኽልክለካ ጎቦታት ኣሎ። ኣብዚ ልዑል ብራኸ እዚ ማይ ጨንጊዕና ክነደይብ ንኽእል ዶ? እንታይ ዓይነት መሳርሒ የድልየና? ኣጽኒዕና። ክግበር ከም ዝኽእል ኣረጋጊጽና። ዘድልየና መሳርሒ ዝምልከቶም ኣካላት ቀሪቦምልና ናብ ስራሕ ኣቲና። ህዝቢ ቀትርን ለይትን ብዘይ ዕረፍቲ ስለ ዝሰርሐ ዝወጠንናዮ ስራሕ ተግቢርናዮ። እዚ ምስ ወዳእና ኣብ ምሃብ ኣገልግሎት ማይ ከተማ ናቕፋ ኣቲና። ሓንቲ ዓባይ ባስካ ናይ 150 ሜትር ኪዩብ ማለት 750 በርሚል ማለት እዩ። ምስዛ ባስካ ዝተኣሰራ ኣቐዲመን ዝተሰርሓ ባስካታት ከም ዝተኣሰራ ጌርና። ናብ ሆስፒታላትን ኣብያተ ትምህርትን ህዝብን ቱቦታት ዘርጊሕና ጌና እውን ንዝርግሕ ኣለና። እቲ ዝተረፈ ድማ ብቦጥ ከም ዝሰቲ ንገብር ኣሎና። ማይ ህይወት እዮም። ስለ ዝኾነ ተገልጋሊ ነዚ ተዘርጊሑ ዘሎ ቱቦታት ኣብ ምክንኻን ምዕቃብን ቀጻልነቱ ምውሓስን ክስራሕ ኣለዎም። ከተማ ናቕፋ ሰለስተ ኣዋርሕ ናይ ግመ ወቕቲ ኣለዋ። ካብ ወርሒ ጥሪ ክሳብ ወርሒ መጋቢት። እዚ ድማ ብጸሓያዊ ጸዓት ስለ ዝጭንጓዕ ኣብዚ እዋን እዚ ስሕት ኢሉ ናይ ማይ ጸገም ከጋጥም ይኽእል እዮም። ነዘን ዓበይቲ ትካላት ከም ኣብያተ ትምህርትን ሕክምናን ክነእቱ እንተኺንና ግን ጀነሬተር የድልየና እዩ። ጌሳ ለከብቴ ልትከበቱ ጌሳ ወላ ሸቁሊና ልትረዶቱ ተሸቁል ለመፀውኒ ካልእ ግልኡ በሎ ለሓደ ግን እለ እቱ ነተዓወት ሕና ግን እለ በርናምጅ ነብጣሓ ወላ ኣስተብድዮቱ ብርሕና ልግባእ ነስተብደ ሚኒስትሪ المياه والأراضي ልገብኣ ግና ልእንሸግቡ ብዓፍሽ ቱቦታት ሶላር ናይ ለሰዓዳውናቱ ቀሊል ኣይኮኒን መረ ብዙሕ እማ ማን ትርኢ እንደለካን ላኪን ውሑድ ብሸዓብ ኖስ ብሸዓብ ለእድብር እል እንደባታካ ዲ መዲና ናቕፋ ማይ ግልእተ ሕልምቱ ለልትርአ ላዕላን ዮም ላኪን ንሕልሙ እንደፋግራ ዲብ ዓዲ ዓዳ ልትርአ ላላ ልሰተ ላላ ማይ ትበለቱ። ነዚ ፕሮጀክት ክውን ንምግባር ቱቦታት ብምዝርጋሕ ካብ ወግሬት ማይ ናብ ናቕፋ ንምብጻሕ ዝቐረበ ሓሳብ ፈለማ ክውንነቱ ኣጠራጣሪ እኳ እንተነበረ፣ ውዳበን ጻዕርን እንተሎ ዘይከኣል ስለ ዘየለ ግን እቲ ዘይከኣል ዝመስል ዝነበረ ሎሚ ክውን ኮይኑ። ናፋ ሓማልማል ወገል ወሮሮ ብሩት ጋድሞታቱ ወግር ዕጨይ ወግሬዋ ነረድ ወጉም ወዓጋም እግሉ መስል ሽምል ግርማታ ወሕሽመታ ሰባት ዓዱ ሰርጎ ሃባዳ። ተቐማጦ ናቕፋ ዕረ ከም ጥዑም ወሲዶም ዝረውዩሉ ዝነበሩ ካብ ሽያኽን ዒላን ሩባ ምዖ ዝጓርትዎ ዝነበሩ ጨዋም ማይ ተገላጊሎም። ድሕሪ ነዊሕ ዓመታት ጽሩይ ማይ ክሰትዩ ጀሚሮም ኣለዉ። ማይ ምዖ ኸኣ ደጊም ካብ ዝስተ ማይ ናብ መዓላ ህንጸትን ሕርሻን ጥራይ ክውዕል ክኢሉ። ተቐማጦ ናቕፋ ጥዑም ማይ ብሂጎም ናብ እምባልቆ፣ ናብ ጣብራን ኣበሎን ሓያለ ኮለል ኢሎም። ኣብ መጨረሽታ ግን ካብ ከተማ ናቕፋ ንምዕራባዊ ሸነኽ ኣብ ኣስታት 9 ኪሎ ሜትር ርሒቑ ዝርከብ ሩባ ወግሬት ተጓዒዞም። ለይትን መዓልትን ብመሳርዕ ማእቶት ተወዲቦም። ኣብቲ ጥዑምን ጽሩይን ማዩ ዒላ ኹዒቶም። ዲጋታት ሃኒጾም። ነቲ ዘይምቹእ ኣጻድፍ ቅርጺ መሬት ብባዴላን ኣፍራዛን እናደላደሉ መስመር ማይ ዘርጊሖም። ኣብ ውሽጢ ከተማ ከዘንትን መዐደሊ ማይ ንቑጣታትን ሃኒጾም። ነቲ ሕልሚ ዝመስል ዝነበረ ህርፋን ጽሩይ ማይ ድማ ጋህዲ ገበርዎ። እቶም ቀዳሞት ተቐማጦ ናቕፋን እቶም ኣብ ዘበነ ገድሊ ንዓሰርተታት ዓመታት ኣብ ናቕፋን ዙርያኣን ዓሪዶም ነቲ መሪር ማይ ናቕፋ ከም ጽሩይ ማይ እናሓንፈፍዎ ዝሓለፉ ተጋደልቲ ህዝባዊ ግንባር፣ ነዚ ተበጺሑ ዘሎ ህይወት ናቕፋን ማይ ናቕፋን ኣብ ዝቐምስሉ እንታይ ኮን ይስምዖም ይኸውን? من 2018 شهر 12 ለምህመት አስተብዴት ሚተ ለአስተብዴት ከፎ እግል ትግባእ ቱ። ካብ ወርሒ ታሕሳስ 2018 ጀሚርና እቲ ስራሕ ንምብግጋስ እንታይ ንግበር፣ በየን ንበገስ ኢሂን ምሂን ጀሚርና። ስራሕ ቅድሚ ምጅማርና ውዳበ ክህልወና ሰሪሕና። ዘይግበር ድማ ጌርና። ብኸመይ? ብመንግስቲ እንተዝግበር ክንደይ ባጀት ምሓተተ ነይሮም። ብግዜ እውን ከምኦም። ድሌት እንተሎ ልዕሊ ማሽነሪ ትሰርሕ ኢኻ። በዚና ድማ ተዓዊትና። ቅድሚ ናጽነትን ድሕሪኡን ሓሪምና ዝነበረ ማይ ከምዚ ትርእይዎ ዘለኹም ማይ ብቡምባ ኣብ ገዛውትና ኣትዩ ጽሩይን ጥዑምን ማይ ንሰቲ ኣለና። السلف شهر 12 يمكن وفضل إلا مشاركة إلا اللي الحلم من ذات بحالة لكم سنين بديل قدم حريت وأدقر حريت حرما منه لعنا ማይ እሉ ልትርእዩ ለኩም ትዮም እብ መዋሲር ዲብ ኣይባት ኣታ ሀለ ወመዋሲር ዲብ ባስካት እንዳ ኣታ ኣዳም ምን ቅሩብ ማይ ነዲፍ ወጽሩይ ወጥዑም እንሰተ ኣለና። እቲ ኣስታት ሓደ ዓመት ዝወሰደ ጻዕሪ ህዝብን መንግስትን ጋህዲ ኮይኑ፣ ማይ ናቕፋ ኣብ 2020 ምስ ዝኽሪ በዓል ሓርነት ናቕፋ ተመሪቑ። ናቕፋ ካብ መሪር ማይ ተገላጊላ ጥዑይ ማይ ክትሰቲ በቒዓ። ኣርሓ መኸተና ኮይና ክብሪ ናቕፋ ናቕፋ። ኣብ ስም ፀዊዕና ፋኒለ ዓደ ጽንዓት ያታ። ኣርሓ መኸተና ኮይና ክብሪ ናቕፋ ናቕፋ። ብዛዕባ ማይ ናይ ከተማ ናቕፋ ክንዛረብ እንተ ደኣ ኮይንና፣ ከተማ ናቕፋ ሓንቲ ካብተን ብማይ ጨው ወይ ከዓ ማይ መዓድን ዘለዎ ማይ እቲ ከተማ ትጥቀመሉ ዝነበረ፣ ብዙሕ ንዝተፈላለየ ሕማማት ኣሸጋሪ ዝነበረ ማይ እዩ። ነዚ ማይ እዚ ንምቕያር ወይ ነዚ ማይ እዚ ጽሩይ ማይ ንምእታው፣ እስከ ንሕና ከም ህዝብን ከም ትካላት መንግስትን ከም ንኡስ ዞባን ሓርኮትኮት ዘይንብል፣ ዘይንፍትን፣ ብማለት እዩ ተበጊሱ እዚ መደብ እዚ። እዚ መደብ እዚ ኸዓ ክብገስ እንከሎ ኣብ 2018 እዩ ተበጊሱ። ኣብ 2019 ከዓ ኣብታ ዓመቱ ከዓ ክዛዘም ክኢሉ ማለት እዩ። ነዚ ንምብጻሕ ግን እተን ቀንዲ እተን ብሙሉእ ህዝብን ትካላት መንግስትን ዝሰርሓሉ ዝነበረ ከባቢ 7 ወርሒ ኣብ ንጡፍ ስራሕ ሰሪሕና ሙሉእ ሙሉእ ተጠቀምቲ ናይ ማይ ክንከውን ክኢልና። ምናልባት ኣብቲ ፈለማይ ዝገበርናዮ መጽናዕትታት ኢና ኣካይድና። በቲ ዓቕምና እቲ ንኡስ ዞባ ምስቲ ትካላት ናይ ምስኡ ዘለዋ እንታይ ንግበር? ንናቕፋ ማይ ክንእቱ እንተ ደኣ ኮይንና ማይ ጽሩይ ካብቲ ዘለዎ ጽሩይ ማይ ክንእቱ እንተኾይንና ኣማራጺታት ንውሰድ። እምባልቆ ኢልና እታ ዝቐረበት እምባልቆ እያ። ቅድሚ ሕጂ እውን እታ ዝጸረየት እምባልቆ እያ ነይራ። ኩሉ ሰብ ዝፈልጣ፣ ኩሉ ዝተጋደላይ እውን ዝፈልጣ እምባልቆ። ኣብዚ ግዜ እዚ ግን ተለዊጡ እቲ ማይ ጸኒሕና፣ ምኽንያቱ ሓፊሱ ምስ ግዜ። ካልኣይቲ እታ ኣማራጺ ዝወሰድናያ ንወግሬት እዩ። ወግሬት ከባቢ 8 ኪሎ ሜተር እያ ካብዚ ንናቕፋ ርሕቕቲ። ኣብ ወግሬት ምስ መጸና ኸዓ ከምቲ ቀደም ዘይኮነስ ነቒጹ ጸኒሕና ሩባ ናይ ወግሬት። ቅድሚ ሕጂ ወግሬት ብማይ ፍልጥቲ እያ ነይራ፣ ጃሕጃሕ እዩ ዝብል ነይሩ። ምስ ግዜ ኸዓ እሱ እውን ለውጢ ናቱ ጸኒሕና። ብቐዳምነት ወግሬት ካብ መረጽና እንታይ ንግበር እዩ ነይሩ። እቲ እንታይ ንግበር ወይ እቲ ስራሕ እንድዩ ቀዳምነት እንታይ ጌርና? ትካላት ናይ መንግስቲ ንወድቦ። ከምኡ እንተኾይኑ እዚ ኣብዚ ዘሎ ትካላት መንግስቲ መጺኡ ዘሎ፣ ሰራሕተኛ መንግስቲ መጺኡ ዘሎ፣ ነዚ ንኡስ ዞባ ከገልግል፣ ነዚ ህዝቢ እዚ ከገልግል ካብ መጸ ብምሉኡ ኣብ ጋንታታት ቅድም ንስራዓዮ። ኣብ ሽዱሽተ ጋንታታት እዩ ተመቒሉ። ኩሉ ኣብያተ ትምህርቲ መምሃራን፣ ኩሎም ትካላት ናይ መንግስቲ ካብታ ዝነኣሰት ክሳብታ ዝዓበየት ትካል ማለት እዩ ተወዲቡ። መጠረሻ ቀዳምነት በቶም ኣባላት ናይ ምምሕዳር፣ ብኣኻ ኢኻ ክትብገስ ዘለካ። በቶም ኣባላት ናይ ምምሕዳርን ኢሚግሬሽንን ኣብቲ ቤት ጽሕፈት ናይቲ ቀጽሪ ቤት ጽሕፈት ዘለዉ እዛ ዒላ እዚኣ ክትኳዓት ቀዳምነት ዒላ ክንኩዕት ጀሚርና። ከባቢ 3 ሜትሮ ምስ በጻሕና ማይ ክመጻና ክኢሉ፣ ማይ ከኣ እንዳበርትዐ መጺኡ። ጽቡቕ ምትብባዕ ረኺብና በዚኣ ከባቢ 7 ሜትሮ ንታሕቲ ክነውርዳ ክኢልና። እዚ ምስ ከቢድ ናይ ሃልኪ ካብ ናቕፋ እንዳወፈርካ እንዳመጻኻ መዓልታዊ። ድሕሪኡ ኸ ህዝቢ ኸ እንታይ ክገብር ዘለዎ? ኣብ ናይ ህዝቢ፣ ህዝቢ እውን ንገዛእ ርእሱ ናይታ ከተማ ኣብ ጋንታታት ተመቒሉ። እቲ ጋንታታት ንብሎ ዘለና እቲ ዞናት እዩ። ከባቢ 45 ዞን ኣለዎ ኣብታ ከተማ ናቕፋ። ነፍሲ ወከፍ ዞን ክንደይ ዞን እየን ዝወፍራ ንመዓልቲ? እንታይ ደኣ ዒላ ካብ ተኳዕተ ድሕሪኡ እንታይ ከድሊ? መስመር ንኽኳዓት ኣለዎ። መስመር ክኳዓት እዚ እውን ህዝቢ ደቂ ኣንስትዮ፣ ደቂ ተባዕትዮ ናይ ብሓቂ ተሳትፍነት ናይ ደቂ ኣንስትዮ እቲ ዝዓበየ ነይሩ ኣብዚ። ምኽንያቱ እሰን እየን እተን ዝበዝሕ 60 70 ካብ ሚእቲ እሰን እየን ኩዒተን እንተበልካ ምግናን ኣይኮነን። ካብ ናቕፋ ንወግሬት 8 ኪሎ ሜትር ብህዝቢ ከም ዝኳዓት ተገይሩ። ህዝቢ ኸኣ ነዚ መደብ እዚ ናይ ማይ ምስታይ ተቐቢልዎ፣ ናይ ብሓቂ ከም ዓቢ እንታይ ሽሙ ርእይዎ። ነዚ ክንትግብር እንከለና ኸኣ ኣብቲ ግዜ እቲ ክቡር ጀነራል ተኽለ ልብሲ እዩ ነይሩ ኣመሓዳሪ ናይ ዞባ። እሱ እውን መጺኡ ነዚ ፕሮጀክት ጀሚርናዮ ዘለና ርእይዎ። እሱ እውን ምስ ረኣዮ እቲ ክገብሮ ዝኽእል ሓገዛት ገይርልና። ካብ ዞባ ዝነበረ ጎማታት ናይ 1 ኪሎ ሜትር ሰዲድልና። ምስ ልምዓት ማይ ተረዳዲኡ፣ ክመጹና ከም ዘለዎም ክኢላታት ነዚ መደብና ክርእይዎ። ክኢላታት ናይ ልምዓት ማይ እውን ምስ መጹ ነዚ መደብና ናይ ብሓቂ ከምታ ዘለዋቶ ተቐቢሎሞ። ቅቡል ከኣ እቲ ዝበዝሕ ከኣ ተወዲኡ ስለ ዝጸንሐ፣ ልክዕ እቲ መስርሕ ከምቲ ዘለዎ ክቕጽል ከም ዘለዎ፣ እቲ ዘድሊ ከባቢ 15 ኪሎ ሜትር ቱቦታት መስመራት ማይ ተዋሂብና። እታ ቀንዲ ዓቐብ ዝነበረትና ከኣ እሳ ናይ ቱቦታት ዒላ ተኳዒቱ ካልእ። እዚ ምስ ተኳዓተ ከኣ እንታይ ንግበር? ትካላት መንግስቲ ተወዲቡ ዲጋ ምኹዓት ትሕቲታ ዒላ። እዛ ዲጋ እዚኣ ከኣ ብምንታይ ደኣ? ብማእቶት። ሎሚ ሩባ ወግሬት ኣይከም ትማልን። ካብ ጸላኢ እትሕባኣሉ ወይ እትዕቆበሉ ሞት ዘንጸላለዎ ቦታ ዘይኮነ፣ ከምዚ ንዕዘቦ ዘለና ነቲ ብዛራን ሽያኽን ጥራይ ዝፍለጥ ዝነበረ ሩባ ናብ ዓበይቲ ቀላያት ተቐይሩ፣ ንትርኢቱ ደስ ዘብልን ኣዒንቲ በጻሕቲ ዝስሕብን ኮይኑ ኣሎ። እሱ ጥራይ እውን ኣይኮነን። ነተን ቀደም ኣብ ዛሪ ውሑድ ማይ ጨብረቕረቕ እናበላ ዝነብራ ዝነበራ ኣዕዋፍ ወግሬት ከይተረፋ፣ ሎሚ ኣብ ትሕቲ ቀምበይበይ ዝብል ቀላያት ከም ልበን ሓንሳብን ክሕምብሳ ሓንሳብን ክጠልቃ ክትርኢ እንከለኻ፣ ንርእሱ እቲ ከባቢ ንምንጪ ማይ ጥራይ ዘይኮነ፣ ንባህርያዊ ህይወት ወይ ኤኮሎጂካዊ ብዙሕነት ናይቲ ከባቢ ዓቢ ለውጢ ኣምጺኡ ከም ዘሎ ዝምስክር እዩ። ክፍለ ሰራዊት 31 ሓደ ብርጌድ እውን መፅዩ ናይ 5 ሜትሮ ካብ መሬት ካብቲ መሰረት ኣልዒልልና ዓቢ ሓገዝ ገይርልና። ድሕሪኡ እውን እቲ ኣሃዱ እቲ 31 እውን ምስ ተንቀሳቐሰ ንሕና እውን ናይ 2 ሜትሮ ወሲኽናላ ነታ ታሕተወይቲ። ናይ ብሓቂ ጽቡቕ ዝኾነ ወይ ውፅኢታዊ ዝኾነ ስራሕ ተሰሪሑ ማለት እዩ። ዓጋቢ ዝኾነ ስራሕ ሰሪሕና። ድሕሪኣ እውን እዛ ዲጋ እዚኣ ብመንግስቲ ነቲ ጻዕሪ ኩሉ ርእዩ ከዓ መንግስቲ ነዛ ባጀት ከዓ ነዚኣ ሰሪሕና። ስለዚ እንታይ እዩ እቲ ዘርእየካ ናይ ተሳታፍነት ናይ ህዝብን ትካላት መንግስትን እንተ ደኣ ወዲብካዮ ሓያል ውዳበ እቲ ቀንዲ ወሳኒ ምዃኑ ንሕና ኣሚንና ርኢናዮ ከዓ ብግብሪ ባዕልና። ምኽንያቱ እቲ ዕዮ ገዛ ክንሰርሖ ንኽእል ንሕና፣ እቲ ክንጽበዮ ንኽእል ካብ መንግስቲ ብግዜኡን እዋኑን ክመጽኣና እዩ። እቲ ክንሰርሖ ንኽእል ንሕና ግን ከም ትካላት፣ ከም ሓለፍቲ ናይ መንግስቲ፣ እቲ መንግስቲ ዝበሃል ኦልሬዲ ንሕና ኢና እቲ መንግስቲ ምስ ህዝብና። እቲ ህዝቢ ክሰርሖ ዝኽእል እቲ ዕዮ ገዛና እንተ ደኣ ሰሪሕካ ክትዕወት ከም ትኽእል ንሕና ኣረጋጊጽና። ሓደ ካብቲ ዝጨበጥናዮ እቲ ኣብነት ኮይንና ዘሎ እሱ እዩ። ምኽንያቱ መንግስቲ ክሰርሖ እዩ። ዋ፣ መንግስቲ እወ ሰሪሑ፣ መንግስቲ ሰሪሕልና ሕጂ እውን። መንግስቲ እንታይ? ዝዓበየ እዚ ቱቦታት ናይ ማይ፣ እቲ መገጣጠሚ፣ እቲ ካልእ፣ እቲ ሲሚንቶ እንተዘይቅርበልና፣ ንሕና ከ ምሰራሕና ዶ? ማይ ሰራሕና። ንሕና ከ እንታይ ጌርና? በታ ጉልበትና፣ በታ ዕዮ ገዛና ንሕና ከ ጉልበትና። ህዝብን ትካላት መንግስትን ከኣ ጉልበቱ ሳላ ዘወፈየ ን7 ወርሒ ከምዛ ዝብለካ ዘለኹ ሰሪሑ እቲ ትካላት መንግስቲ። 7 ወርሒ ክንሰርሕ እንከለና በብእብረን በብጋንታታት እንዳተመቓቐልና ዝሰራሕናዮ ናይ ዘንተ ዕለት መስተርሆት ኮይንና። ድሮ ሕጂ 3 ዓመት ከተማ ናቕፋ ናይ ማይ ጽሩይ ተጠቀምቲ ኮይንና፣ ዝኾነ ይኹን ጸገም ከኣ የብልናን ኣብዛ ግዜ እዚኣ። ትካላት ኣሎ፣ እቲ ማሕበራዊ ኣገልግሎት፣ ኣብያተ ትምህርቲ ኣብ ፈቐዱ ሰሪሑ ኣሎ መንግስቲ፣ ሕክምናታት ኣብ ፈቐዱ ሰሪሑ ኣሎ። ቀዳምነት ከኣ ማይ እዩ፣ ማይ እውን ነይሩ። ነቲ ማይ ከኣ ንሕና ሳላ ዝገበርናዮ ጻዕሪ ምስ ህዝብናን ትካላት መንግስትናን ክንዕወት ክኢልና። እዚ ክብለካ እንከለኹ ብኸምዚ ኢልካ ዝትረኽ ወይ ዝትንተን ኣይኮነን። ነዊሕ መስርሕ ዝሓለፈን ነዊሕ ከቢድን እዩ። ናይ ብሓቂ ግን ውዳበ ኣዝዩ ሓያል ምዃኑ እንተ ደኣ ወዲብና፣ እቲ ክንገብሮ ንኽእል በፍራዛን ባዴላን ንኹን፣ በታ ጉልበትና ክንሰርሖ ንኽእል፣ ሰሪሕና ካብ መረረ ክነብል ንኽእል ኢና። ንመንግስቲ ከኣ እቲ ዓበይቲ ጉዳያት ወይ ዓበይቲ እቲ ክገብረልና ዝኽእል ከኣ ኣብኡ ጥራሕ ክነተኩር ንኽእል። እቲ ክንገብሮ ንኽእል ዕዮ ገዛ፣ ገዛኻ ማለት እዩ። ንኡስ ዞባ እንተ ደኣ ናተይ ኮይና ገዛ እያ። ኣብ ገዛኻ እንተለኻ ሕማቕ ነገር እንዳረኣኻ፣ ሎሚ ባስካ ትሰርሕ፣ ጽባሕ ገለ ትሰርሕ፣ ተበላሽያ ዘላ ኳና እንተኾይና ትዕርያ። ልክዕ ከምኣ እያ እታ ኣተሓሳስባ ናትና። እዚ ኣተሓሳስባ እዚ ኸኣ ክዕውተና ክኢሉ። ሩባ ወግሬት ኣብ እዋን ገድሊ ንግንባር ናቕፋ ዝቕልብ ዝተፈላለየ ክፍልታት፣ ቤት ጽሕፈት ህዝባዊ ምምሕዳር ሳሕል፣ ከምኡውን ካብ ኣፍዓበትን ሰሜናዊ ባሕርን ዝተሰደ ህዝቢ ኣዕቂቡ ዝነበረ ኮይኑ፣ ኣብ ዘበነ ገድሊ ምስቲ ምሉእ መዓልቲ ኣብ ዝባና ዝዝንቢ ነፈርቲ ኲናትን ብማዕዶ ዝውርወረላ ዝነበረ ፋሉላትን ሚሳይላትን ቅስንቲ ኣይነበረትን። ኣብ ብርሃን ቀትሪ ድማ ተንከስ ዝብል ፍጡር ዘይረኣየላ ቦታ ነበረት። እዚ ስራሕ እዚ ካብ ወግሬት ኣትሒዝካ ክሳብ ውሽጢ ከተማ ናቕፋ ክትኣቱ ከለካ 8 ኪሎ ሜትራት እዩ። እዚ 8 ኪሎ ሜትራት እዚ ብምልኡ ብህዝቢ ከናል እናከዓትካ መሊስካ ቶቦታት እናእቲኻሉን እናረብሪብካ እዚ ስራሕ ዝነበረ እዩ። ተራ ደቂ ኣንስትዮ ብፍላይ፣ ደቂ ተባዕትዮ ኣይነበረን ኣይኮንን፣ ግን እቲ ቁጽሪ ኣዝዩ ዝወሓደ ነይሩ። እቲ መብዛሕትኡ እዚ ስራሕ እዚ ዝሸፈነ ሓቂ ይሓይሽ ደቂ ኣንስትዮ እዩ። ምኽንያቱ ደቂ ኣንስትዮ ነፍሰን ዳርጋ ክንደይ ይሳቐያ ነይረን ብስእነት ማይ። ክንደይ ሓንቲ ሰብኣይቲ ኣድጊ እንተ ደኣ ይብላን ኣብ ክሳዳ ሓንቲ ጀረካን ሒዘን ክንደይ ተጋዒዘ፣ እንደገና ውሕስነት ዘይብሉን ማይ፣ ጽሬቱ ዘይተዋሕሰትን ማይ፣ መሊስካ ኸኣ ማይ ጨው ብምዃኑ ክንደይ ይሳቐያ ነይረን። ባዕለን ስለ ዝፈልጣ እዚ ጸገም እዚ፣ እዚ መደብ ምስ ተዋሂቦ ኩሉ ህዝቢ ናቕፋ ብምልኡ ተቐቢሉሞ። ተቐቢሉሞ። ሕጂ ወላ እታ ማእቶት ትኻየድ ዝነበረ ሽዑ እዋን፣ ሕጂ እታ ማእቶት፣ እታ ንብርቲ ማእቶት ኣብ ሰሙን ክልተ መዓልታት እንድያ፣ ሰንበትን ቀዳምን። ሽዑ ግን ንክልተ ኣዋርሒ ሰንበት ዘይብላን ቀዳም ዘይብላን ቀጻሊ ሰዓት 6 ናይ ንግሆ ንብገስ ሰዓት 10 እናኣተኻን ሰሙን ብምልኣ ኣስታት ክልተ ኣዋርሕት ብዘይ ምቑራጽ ሰሪሕና። እዚ መደብ እዚ ከም ዝዕወት ተገይሩ። ከም ተብለከ ዘለኩ ደቂ ብምልኡ ብምልኡ ህዝቢ ናቕፋ ኢዱ ዘይሓወሰ ኣብዛ ስራሕ እዚ ኣይነበርን። ወላ ሰራሕተኛ መንግስቲ ይኹን ህዝቢ ይኹን ብምልኡ ሰብ ኸዓ ወላ ሰራዊት ኣብኡ ዝነበሩ ኸዓ ዘይተሳተፈ ኣይነበረን። ግን ደቂ ኣንስትዮ ብፍላይ ናቶም ተራ ኸዓ ልዑል ነይሩ። ክልተ ኣዋርሕት ብምልኣን እቲ ዝማይ ክሳብ ውሽጢ ከተማ ዝኣትወሉ እዋን ለይትን ቀትርን ከይበለን ብዘይ ዕርፍቲ ዝሰርሓሉ ነይረን። ኣብ ገለ ትካላት ወይ ኣባይቲ ከይተረፈ ቡምባ ኣትያ ሻሕሻሕ እናበለት ክተድሂ ክትሰምዕ እንከለኻ፣ እቲ ሕልሚ ዝመስል ዝነበረ ባህጊ ተቐማጦ ናቕፋ ከም ዝተቐንጠጠ የበስር። ኮይኑ ድማ። ናቕፋ፣ እቲ ማይ ጽሩይ ዝበሃል ካብ ዚንጎ ብመጀርበብ ገይሮም ኣብ ባስካ እዩ። ካብ ባስካ ኸዓ ኣብቲ ግዜ ክራማ ዝሓልፈሉ ንዓደስ ከብስል፣ ንኹሊት ዘለዎ፣ ንካልእ ጋስትራይ ዘለዎ፣ ነታ ጀሪካን ንሓንቲ እዛ ናይ 20 ሊትሮ ብ20 ናቕፋ እዩ ዝገዝኣ ነይሩ። ካብቲ ማይቲ ሎሚ ግዳስ ሎሚ ሳላ ጻዕሪ ናይቲ ህዝብን ናይቲ ትካላት መንግስትን ኣብቲ ዝለዓለ ናይ ማይ ፍታሕ በጺሕና ኣለና እሞ፣ ቀጻሊ እንታይ እቲ ውዳበ ኣዝዩ እቲ ንመንግስቲ ጥራሕ ዘይኮነስ ናይ ሓባር ስራሕ ስለ ዝኾነ ሓባራዊ ስራሕ ወይ ሓባራዊ ኣተሓሳስባ ምህላው ይዕውተካ እዩ። ወግሬት ካብ ከተማ ናቕፋ ንምዕራባዊ ሸነኽ ሩባ ፈለግ ተኸቲልካ ኣብ ኣስታት 9 ኪሎ ሜትር ርሒቓ እትርከብ ሓንቲ ካብተን ኣብ እዋን ገድሊ ሓውሲ ደጀን ግንባር ናቕፋ ዝነበራ ታሪኻዊ ቦታታት እያ። ወግሬት ነቲ ካብ ሮራ ማሬት ተበጊሱ ምስ ካልኦት የማነ ጸጋሙ ዝጽንበሩ ስንጭሮታት ተሓዊሱ ሰንጢቕዋ ዝሓልፍ ሩባን ነቲ ብታህሰስ ዝወቀበ ከቢብዋ ዝርከብ በረኽቲ ጎቦታት ተማእኪላ ክትርእያ እቲ ኣቀማምጣ መሬት ዝያዳ ግርማ ይህባ። በዲር ማይ ናቅፋ እሙር ቱ ጠብዓን። ሐተ ወለው ጋሻ ክእነ ክምሰለ ኢኩም መጤና ምን ገብእ፣ ወስቴዳቱ እንደ መጤ ማይ ምን በረ እንደ ነፍሲ ከማጣና ዐለ። ማይና ምልሕ ቱ ጠብዓን ለትለ ለዐለ። ምን ክትረት ምልሕ ላዳ። ከምዚ ከማኹም ጋሻ ክመጽእ እንከሎ ዝሰትዮ ማይ ሒዙ እዩ ዝመጽእ ነይሩ። ማይና መሪር እዩ ነይሩ። ብሰንኩ ድማ ዓበይትን ንኣሽቱን ናይ ጥዕና ጸገም የጋጥም ነይሩ። ሎሚ ግን ዘይተጸበናዮ ረኺብና። ስለ ዝገበርናዮ ጻዕሪ ተዓዊትና። ዕላጅ እሊ ናይ እሊ ምዕደት ቱ በስ ዕድር ምዕደት ቱ ለዐለ። አደ ዲበ ጀዲደት ሐቆ መጽእ ሄኒ ዮም ማሻአላህ ወተባረክ አለ እሊ ማይነ ሕነ ኖስ ለነትዋቃይ ዐነ ረከብነ። ለነትዋቃይ ዐነ እለ ረከብነ። እለ እድብር እንደ ሻጋግነ ማሻአላህ ወተባረክ አለ። እፈድር ረቢ ወበፈድር እዳሪነ ምስነ ለሀላ እለ እድብር እንደ ሻጋግነ ለማይ እብለ አካን አቴና። ናቱ እንደለነ ሄኒ በስ አቴት ወበስ ኢኮኒ። እትሊመ መዲነት ክም አማክን ሀላ እብ ሐነፍያት ለሰተ ምነ ሀላት። አደ ዮም ሕነ መብሱጢን ህለነ፣ ማሻአላህ ተባረከ። ረቢ እንሻአላህ ለዲድ ግነ ለማይና ወረቢ ለጥባጦ ግነ። ማይ ፍዕለን ዲበ ወክድ ለሬመ ጬወት ማይ ወረሶሕ ማይ ምን ምሓድ ለገይስ ዐድሃ ሕነ እንሰትዩ፣ ወላሊ የምክን ሐይዋናትመ ብዕድ መጽእ ወሰተ ምኑ እነ እንሰተ እነብር ዐልነ። ኣብ ዝሓለፈ ነዊሕ እዋን ማይ ጨውን ረስሓን ቀትሪ ንሕና ንሰትዮ፣ ለይቲ ድማ ካልኦት እንስሳታት ዝሰትይሉ እናሰተና ንነብር ኔርና። ኣብዚ ሕጂ እዋን ጥዑም ማይን ጽሩይ ማይን ካብ ወግሬት ብልዑል ጻዕሪ መንግስትን ህዝብን ረኺብና። እዚ መደብ እዚ ብመንግስቲ ቀሪቡ ብመሪሕነት ኣመሓዳሪ ንኡስ ዞባ ክካየድ ድሕሪ ምጽናሕ ብልዑል ተሳታፍነት ህዝቢ፣ ዒላ ብህዝቢ ተዃዒታ፣ ዲጋ ብሰራዊት ተሃኒጹ፣ ናይ ማይ ቱቦታት ዝሓልፈሉ መስመራት ብህዝቢ ተዃዒቶም። ብዘይ ዝኾነ ይኹን ክፍሊት ከም ሃገራዊ ኣገልግሎት ተወሲዱ፣ ህዝቢ ነዚ ጎቦታት እንዳኳዓተ ካብ ወግሬት ናብ ናቕፋ ኣብጺሕዎ። ሕማማት ከስዐ፣ ውጽኣት፣ ኣብ ቆልዑ ተምላስ ይረአ ነይሩ። ብሓይሊ ረብን ብሓይልን ጻዕርን ህዝብን መንግስትን ሎሚ ጽሩይ ማይ ንሰቲ ኣሎና። ከራቲሽ ምን ወግሬት እስክ እለ አካን ኩሉ እብ ሸዐብ እናተሓፈረ ብዱን መቃብል በስ እግል ማይ ልኢቴ እንዴ ቤለ ኩሉ እብ ክድመት ናይ ወጠንየት እንዴ ነስአወ ሸዐብ እብ ኖሱ እንዴ ልከፍር እለ እድብር ለማይ ምን ወግሬት እስክ እለ አካን ገስተረይት፣ ኢስሃል፣ ጦራሽ፣ እት አጥፋል፣ ኩሉ እሉ እቡ ሕነ ነትጋዓድ እነብር ዐልነ፣ ብፈድል ረቢ ወፈድለ ማይ ወፈድለ መጅሁድ ለሸዐብ ወሕኩመት ኩለ ወዴቱ፣ ዮም እነ ርሄነ ምኑ፣ ንሕነ ማይ ፊ እምን ወአማን ጥዑም ወነዲፍ ወሰኒ እንለብስ ህሌነ። ናይ ናቕፋ መዘና ይብሉን እየ ክብል ድኽእል ኣበርክቶ ናይቲ ህዝቢ፣ ተራ ናይቲ ምምሕዳርን ተራ ናይ ህዝብን ዘሎ ውህደት ኣብ መንጎ ክልቲኡን ዝፈጥሮ ዕብየትን ቀሊል ነገር ኣይኮነን። ኣብ ኩሉ፣ ኣብ ትምህርቲ ምህናጽ፣ ጽርግያታት ኣብ ምትዕርራይ፣ ቸክዳማት ኣብ ምስራሕ፣ እዚ ዝጠቐስካዮ ናይ ማይ ኣገልግሎታት ብዓቕሚ ናይቲ ህዝቢ ክግበር ኣይክእልን እዩ ዝብል ኣተሓሳስባ ዝነበረ፣ ንዕኡ ሰይሩ ናብ ከተማ ናቕፋ ከም ዝኣቱ ዝተገብረ ዓቢ ስራሕ። እዚ ኩሉ ረጊጽናዮ ንሓልፍ ጽርግያ፣ ካብ ዝኾነ ቦታ ብኣስመራ ጌርካ መጺኻ ወይ ብባጽዕ መጺኻ ትሓልፎ ጽርግያ፣ ቦታ ናይ ዋንነት ናይ ናቕፋ ዝኾነ፣ ኣብኡ ክዋፈር ትሪኦ ጉልበት፣ ጉልበት ናይ ደቂ ኣንስትዮ እዩ። እሱ ጥራይ ደይኮነ፣ ናይ ሕርሻ ቦታ መእለዪ ውሕጅ ተሰሪሕዎ ዘሎ ኣብ ብዙሕ ቦታታት ማእለያ የብሉን። ሕጂ እቲ ናይ ማእቶት ስርዓት እቲ ህዝቢ ሓደ ካብቲ ሰውራ ዝለመዶ ባህርያት ኣሎ ዝወረሶ እቲ ህዝቢ፣ ምስ ሰውራ ዝዓበየ ህዝቢ፣ ክሳብ ግዜ ናጽነት ከኣ ምስ ሰውራ ዝጸንሐ ህዝቢ እዩ። ኣብኡ እዩ ነይሩ እቲ ድፋዓት፣ ኣብኡ እዩ ነይሩ እቲ ኩሉ ህይወትን መነባብሮን ኣብ ናቕፋ ስለ ዝነበረ። ሕጂ ካብኡ ዝወረሶ ትብዓት፣ ካብኡ ዝወረሶ ሓይሊ፣ ካብኡ ዝወረሶ ውዳበ ኣብቲ ህዝቢ ክሳብ ሕጂ The course uneven must make a change.